ተኻታታሊት ልብ ወለድ ዛንታ ለበዋ ናይታ ዝሞተት ማሕዛ ሻምናይ ክፋል ይጅምር አደልዋም እቲ ነገር ክሳብ ትፈልጦ ዓቕል እኳ እንተገበረት ውሽጣ ግን ኣመና ንኽትፈልጦ ሃወኻ ልዋም ጓለይ እንታይ ትጸገም እስከ ንገርኒ ኢላ ጓላ ንኽትነግራ ንሳ ድማ ክትሰምዕ ተዳለወት ልዋም ተረጋጊኣ ዳሓን ኮይና ስለ ዝነበረት እቲ ኩሉ ዝተኸስተ ነገር ነዲኣ ነገረታ ክሳብ ሄለን ጽቡቕ ጌራ ሃለዋታ ትፈልጥ ኣብ ገዝኦም ክትከውን ከም ዘለዋ እውን ተላበወታ ኣዲኣ ንሓሳብ ጓላ ተቐቢላ ሕራይ ዛጓለይ ጸገም የብሉን ሕጂ ግና ንስኺ ኺዲ ኣብ ጎኒ ማሕዛ ኮንኪ ኣዕልልያ ኣነ ኸኣ ምሳሕ ክሰርሕ ብምባል ካብቲ ዝነበርኦ መኸፈሊ ነናብ ዝተባህሎ ተንስኣ ሄለን ኣብቲ ለዋህ ልባ ዝውሕዝ ዝነበረ ፍቕሪ ሃኒባል ኣቋሪጹ ሓዘን ባሓታ እቲ እንኳ ኣብ ህይወታ ኣዝያ ተጠንቂቓ ዝሃነጾቶ ፍቕሪ ብዘይሓሰበቶ ምኽንያት ክፈርስ ኣብ ቅድሚ ዓይና ትርኢ ብምንባራ ክትኣምኖ ተጸጊማ ጠቕሊላ ልባ ዝሃበቶ ሃኒባል ዝሕጉስ ብስራት ኢላ ብዝሓሰበቶ ንፍቕሮም ብበሊሕ ካራኽበትኮ ብቐሊሉ ዝእመን ኣይነበረን ሄለን ጻማቲ ንጹህ ኣፍቃር ልባ ጥልመት ብምስላሙ ካብ መጠን ንላዕሊ ተቆጣዐት ኣብ ደማ ተጸምቢሩ ዝነበረ ፍቕሪ ሃኒባል ዋላ እኳ ንሱ ብቐሊሉ ካብ ልቡ እንተኣውፅኣ ንሳ ግን ከምዘይትኽእል እያ ትፈልጥ ሃኒባል ኣብ ፍቕሪ ክእትዋን ከሎ ናይ ጥልመት ዝመስል ምስልታት ደዊኑ ብምቕራቡ ከም ዝተቋጻጸረ ምስ ተረድአ ኣብ ጸምጸም በረኻ ራሕሪሕዋ ምኻዱ ኣብ ልቡ ሓቀኛ ፍቕሪ ከም ዘይነበሮ ክትርዳእ ኽኢላ ልቢ ደቂ ተባዕትዮ ብቐሊሉ ትእመን ልቢ ኮነትን ኢላ ኣሚና ብዝሃበቶ ፍቕሪ ጠላም ተባሂላ ብምዝላፋን ብምውራዳን ፈጣርን ሓቅነታ ርእዩ ክፈርዳን ጻማ ሓቀኛ ፍቕራ ኸይከልኣ ብንብዓት ገጻ ንሓሳባታ ክትገልጽ ፈቲና ክንዲ ምፍቃራ ዘኢዳ ብምርካባ ኸኣ መላእ ኣካላታ ሕርቃን ብዘሰነየ ኩነት ልባ ተቓጺሉ ጅማውቲ ገጻ ተጋታቲሮም ኣዕንታ ቀይሖም ጓሂ መሊኣ ኣእዳዋ ክንፈጥፍጥ ጀመረ ነዚ ትርኢ ዘላ መሓዛ ኣልዋም ኣንቲ ህልየ ተረጋግእ እንደ በጃኺ ብሕርቃን ነፍስኺ ትጉዲ ንመን ክትዕመ ኢልኪ ኣእሙሮ ሄለን ንኽግለጽ ዘይከኣለ ሓሳባት መሊኡ ተናወጸት ጸኒሓ ኸኣ ኣነስ ጠላ ኣነስ ካሕዲት ኣነስ ካብ ካልእ ጠኒሰ እናበለት ነቲ ኽጸሮ ዘጸገማ ቃላት ኣፍቃሪኣ እናዘከረት ንበይና ትዛረብ ልዋም ኩነታት መሓዛ ኣጨኒቕዋ ብዙሕ እኳ እንተሓተተታ ምኽንያት መንቢዓኣ ንሳ ግን ክትምልሰላ ኣይከኣለትን ልዋም ካብ ቃላት ሄለን ሓደ ነገር ተረዲኣ ሃኒባል እቲ ጥንስናተይ ኣይኮነን ኢሉ ከምዘይኣመነሉ ኣጸቢቓ ተረዲኣ ፊሊሞን ንሃኒባልን ሄለንን ከጋብዞም ቃል ኣትዩሎም ስለ ዝነበረ ምስ ልዋም መዓልቲ ክንፈልጥ ብምባል ናብ ልዋም ደወለ ልዋም ቴሌፎናት ተቐቢላ ሰላም ፊሉ ሓወይላ ሰላምታ ለገሰትሉ ፊሊሞን ኩነታት ልዋም ተረኣዮ ደስ ኣይበሎን ድምጻ ትሒቱ መንፈሳ ተረብሹ ኣይደሓን ክንዲኺ ልዋ ሓብተ ኢሉ ኩነታታ ንኽፈልጥ ሓተታ ብሓቂ ዲኻ ተሓተኒ ዘለኻ እቲ ንጓል ምጥላምን ምንባዓን ስብእነት ገይሩ ዝወስደ ዓርክኻ ኣይደወለልካን ኣይደወለለይ ምን ዓርከ ኢኸ ብዛዕባ እንታይ ክትዛረብለኺ እዋ እንታይ ክትብል ደሊኻ ዳ ደው ኢልካለይ ምኽንያት መደወሊኡ ንኽትፈልጥ ዘቕረበቶ ሓሳብ እዩ ዝነበረ ኣነ ዳኣ ዳሂከ ንምፍላጥ ካልኣይ ከዓ ንሃኒባልን ይህሉ መሓዛኺ ሻሂ ማዕስ ነጋብዞም ንኽብለኪ ኢለ ደው ኢለልኪ ልዋም ሃኒባልን ሄለንን ተባኢሶም ከም ዘለዉ ከም ዘይፈለጠ ተረዲእዋ ካብቲ ዝነበረ ኣርእስቲ ንምውፃእ እሞ ገዛና ተትመፅእ ጽቡቕ ነይሩ ንተላዛዘብና ከዓ በለቶ ሓሳባት ተቐቢል ፊሊሞን ሕራይ መጻኹ በላ እቲ ንሃኒባል ዝወስዶ ደልዳላይ ናብ ሃኒባል ደው ኢሉ ስማዕ እንደ ንስኻ ቀዳሚና እኮ ክንብገስ እቲ ገንዘብ ደኣ ኣይትበና እንዲኻ ኢሉ ኩሎም እቶም ዝኸዱ ሰባት ከም ዝሃብዎ ነገሮ ጉዳይ መጥፊኡ ሃኒባል እቲ ፌበን ዝሰደደትሉ ገንዘብ ኣይኣተዎን ስለ ዝነበረ ሕጂ ግን ስለ ዝሰለጦ ሎሚ ንራኸብ ክህበከ ኣበይ ክመጻእካ ኢሉ ቦታ ንኽሕቡሮ ሓተቶ እቲ ኣስጋራይ ንሱ ብኣካል ክረኽቦ ስለ ዘይደለየ ናብዛ ዝሰደልካ ቁፅር ቴሌፎን ደው ኢልካ እቲ ገንዘብ ሃቦም ኢሉ ንባዕሉ ክዳሎ ከም ዘሎ ሓሳብ ሂቡ ዓፀዎ ሃኒባል ናብታ ዝሰደደሉ ቴሌፎን ቃጥታ ደው ኢሉ ናበይ ክመጽእ ከም ዘለዎ ንኽነግርዎ ሕቶ ኣቕረበሎም እቶም ተቐበልቲ ገንዘብ እውን ትዘለዎ ቦታ بمسج صحيفهم أو وشت 15 دقيقة كركب كم زلوا حبروا
ካብቲ ሃኒባል ዝነበሮ ቦታ ናብቲ ዝተባሃለ ቦታ ንኽኸይድ ቀረባ ስለ ዝነበረ ጉዕዞ ብተሽከርካሪ ብብሽክለታ ገይሩ ገንዘቦም ኣረኪብዎም ብቕልጡፍ ናብ ገዝኡ ተመለሰ። ፊሊሞን ናብ እንዳልዋም እትው ተበለ ሄለን ኣይጥዒቲ ኣይሕምምቲ ኣብ ዓራት ተደኒሳ ክትነብዕ ምስ ረኣያ ከብዲ ፊሊሞን ተገላበጠ። ኣዕሚቑ ካብ ምስትንፋስ ሓሊፉ ግና ቃል ትበሃል ኣየውፅን። ድሕሪ ዝተወሰነ ስቕታ እቲ ነገር መንቢዓኣ ሄለን ክፈልጥ ስለ ዝደለየ ንልዋም ተወከሳ። ካብ መጀመርትኡ ክሳብታ ብዓይኑ ዝሪኣ ዘሎ ኩነታት ሄለን ኩሉ ገለጸትሉ። ፊሊሞን ብልቦና ሄለን እኳ እንተተገረመ ብታህዋኽን ብጥልመት ዓርኩ ግና ጓሃየ። ነቲ ነገር ንኸኣምኖ እውን ኣዝዩ ተጸገመ። ክድውለሉ ኣለኒ ኢሉ ንደገ ክድውለሉ እናወፀ ናይ ኣጋጣሚ ሃኒባል ባዕሉ ደወለሉ። ፊሊሞን ትቕብል ኣቢሉ ሰላምታ ዝግብኦ እኳ እንተዘይነበረ በቲ ዝሰምዖን በቲ ዝሪኦ ዘሎ ኩነታት ሄለን ንኣምላኽ ይጠዓሞ ብምባል ግና ሰላምታ ለገሰሉ። ሃኒባል ሰላምታ ድሕሪ ምምላሱ መደወሊ ዕላማ ድሕሪ ጽባሕ ካብዚ ዓዲ ወፅእ ኣለኹ እሞ ንራኸብ ንጽባሕ ንኽብሎ ይደው ኢሉሉ። ፊሊሞን ምኻድካ እሞ ይጽንሓልና ንምንታይ ኢኻ ኣብ ልዕሊ ሄለን ከምዚ ዓይነት ግፍዒ ትፍጽም ክብሎ እዩ ዝነበረ መልሱ። ነገር ግን እቲ ዝስምዖ ስማዕ ብዛዕባ ሄለን ኣብ ውሽጡ ገይሩ ጽባሕ ስለ ንራኸብ ብምባል ኣበይ ክንራኸብ በሎ። ኣብታ ኩሉ ግዜ ንራኸበላ ሬስቶራንት ኣብኣ ንራኸብ ሕራ ኢሉ ፊሊሞን ቴሌፎን ዓፅዩ ናብ በዓል ሄለን ተመለሰ። ሄለን ቃላት ሃኒባል ዘዘኪራ ክትነብዕ ውሽጣ ከዕርፍ ኣይከኣለን። ነዚ ትርኢ ዘላ ልዋም ማሕዛኣ ንኽትጎድፎ ብዙሕ ግዜ ለሚናታያ። ሕጂ ግን ተወዲእዋ ካብ ርእሳ ንሃኒባል ክተውፅኦ ከም ዘለዋ ዝገልጹ ቃላት ክትጥቀም ተገዲዳ። ከምዚ ድማ በለታ፣ ስምዒ ማሕዛይ ንዝሓለፈ ቃሉን ጥልሞቱን ዘዘኪርካ ክትነብዒ እዛ ሎሚ ትበርቕ ፀሓይ ኣይትፈቕደልክን እያ። ሓዳስ መዓልቲ ሓዳስ ህይወት እያ። ድሓር ከዓ ኣብ ጉዕዞ ህይወት ጥልመት ዘሎ ምዃኑ ንነፍስኽ ስለምንታይ ዘይትእምን እያ? ረኺብኪ ህዲ ኢልካ ኣዘራርብ እዮ። ምክንያቱ ዘይሓሰቦ ሃንደበት ኮይኑዎ ክኸውን ስለ ዝኽእል እቲ ጥንሲ ደጊምካ ኣረዱ እዮ። ፍቕሪ እቲ ሓቀኛ መንገዲ ናይ ህይወት እዩ። ንፍቕርኹም ይኽሕዱ ኣሎ እንተኮይኑ ከዓ ነፍስኻ ኣሚንኪ ክትፍለዮ ጥራይ ዘለክ እምበር ክሳብ ክንዲዚ ነፍስኻ ክትጎድኢ ኣይግባእክን እዩ። ሃኒባል ትማል ግርማኺ ነይሩ። ንሕሉን ከም ዝመውት እውን ክገብር ኣይክእሉን እዩ። ከምኡ እንተገይሩ ግና መን ከተውፅኦ ይኽእል? ንሕሉን እንተተኣዚዝዎ ድማ መን ከሸንፎ ይኽእል? ኣንጻር ሕልና ምኻድ ከዓ ናይ ፀጋም ሓይሊ እዩ። ኣንጻር ሕሉን ተጓዒዙ ንዓወት ዝጨበጠ ከዓ የለን። ሃኒባል ከዓ ኣንጻር ሕሉን እንተተጓዒዙ ንነፍሲ ይበዲሉ ኢላ ዝግባእ ምኽሪ ሂባ ከተፃናንዓ ፃዕረት። ፊሊሞን ነገር ሰብኣይ ኮይኑዎ ኩሉ ኣብ ውሽጡ ገይሩ የላ ሓብተይ ሕጂ ምንባ ኣቋርፅ እዩ፣ ትርጉም እውን የብሉን፣ ንነፍስኺ ነፍስኺ እያ ትበልፃ ብምባል ኣፀናኒዑ ብዝዓቕሙ ሰላም ሕደራ ኢሉ ገዲፍዎን ንገዝአን ከደ። ከባቢ ሰዓት 8 ናይ ምሸት ልዋም ንሄለን ምግቢ እናደረደታ ኸላ ኣኳ ንሄለን ደወለ። ልዋም ትቕብል ኣቢላ ሰላም በለቶም። ኣኳ ንሄለን ሰላምታ ድሕሪ ምድጋሱ ኣንቲ ልዋም ጓለይ እንታይ ዳ ጠፊእኽን? ሄለን ከዓ ካብ ዘይትድውለለይን ገዛ ካብ ዘይትመፅእ ሳልስታ ኮይኑ ኣይደሓንክን እንዲኽን ኢሉ ጉዳይ መጥፊአን ንኽፈልጥ ሓተታ። ልዋም እንታይ ለይ ኸመኽንየላ ኢላ እኳ እንተሓርበታ፣ ነገር ግን ሄለን ኣብ ትምህርቲ ዘለዋ ተገዳስነት እኳ ይፈልጥ ስለ ዝነበረ ብጉዳይ መጽናዕቲ ከም ዝጠፋኣና እንተነጊረየ እዩ ዝኣምንን ብምባል ዝመፁ ዘሎ ሰሙን ፈተና ስለ ዘለና ንኽነጽንዕ ኢና ጠፊእና በለቶ። ብኸምኡ እንተኾይኑስ ሕራይ ዘንደቀይ ዳሃይክን ክፈልጥ ኢለ እሞ ሄለን ኣላ ድያ ኣራኽብ ንበሊ ሰላም ክብላ ኢሉ ክተራኽቦ ተጸበየ። ልዋም ደጊሙ እኳ ዓቕላን ተጸበባ ግን ክትተዓጻጸፍ ስለ ዘለዋ ሕጂ ሽቓቓት ያላ እሞ ምስ ወፀዶ ክድውለልካ ኢላ ሕራይ ንኽብላ ተጸበየቶ። ሕራይ ዛጓለይ ኣይትሕመቓ ጥራይ ሕጂ ከይረብሸክን ኣጽናዕ ኢሉ ሰላም ንኽሓድራ መሪቑ ተፋነዋ። ለይቲ ዝተፈቐደላ ሰዓት ተጠቂማ ዝተረፈ ሰዓታት ንመዓልቲ ረከበታ። ሃኒባልን ፊሊሞንን ከም ቆፀርኦም ኣብ ቦታ ቆፀርኦም ተረኸቡ። መዕለሊ ክኾነና ኢሎም ሻሂ ኣዘዙ። ፊሊሞን ኣብቲ ሙሉእ ለይቲ ድቃስ ከልእዎ ዝሓደረ ጥልመት ሃኒባል ንኽኣቱ ውሽጡ ደፋፍኦ። ስማዕ እንዳ ሃኒባል እንታይ ኣሰምዕ ዘለኹ? ንሄለንስ እቲ ተሰኪማቶ ዘላ ዕሸል ናተይ ኣይኮነን ኢልካያ ሓቂ ድዩ ኢሉ ሕቶ ፖሊስ ዝኾነ ገይራ ሓተቶ። እቲ ንኽጠልማ ዘይሕፍሮ ሃኒባል ንምምላስ ንናይ ዓርኩ ሕቶ ዝሕፍሮ ስለ ዘይነበረ
درو نجيرناخا أتأول أيكونن كبل بزل فيلمون مبرك حقيو تزبلاني إلو ملسنو حصرو له انتهي رأسن بيركا زي وعلكو نقرر كأمنو لدلي خان أوي ليا حصر ملسو ملسلو كباخا كم جاي تبني هانيبال أتافق قارن تسفاز ملأ لبخا تقل بتاعتني إذا سبزيا كباخا وصاي مسمن دو زيرا كباخا وصاي مسكال ركب كم زي بالله أنا تراجي كونكوس هاي سكول ملأتي زمسكور حقيو فليمون أمريرو بمزراب بحدش تبايني عركولنا تقرمي نابي مقشاقت كي دلي خاخاخي مقشا لنزبل كان إلو نهانيبال أزيو زفرحن فتانن حتو دباب بولولو هانيبال وشتونا فرحي بوشتو ازود مخادين سدت تنقيريو زخون مساناخل فترة ليس لزخل بمبال أي مقشا هالي نزي كونس إذن الزرارو بالزلنا قداي نخنقر كايلي كوم إلى كايلو تعاص أفولو بزخون هانيبال إذا قداي انتزي أمين كالون نهلن كابزن بعتا مقبا كويناتو زلات زي قالاقيل كايا قز كان لمسماز كان كريئك كان كما خازا أمسال عركي كلون أيدلين إلو أبتزنو بروبتا قريفو تبقوطي هانيبال فيلمون نصبقو ميزارب كمزولو كسووط أي كالن قداي ناي صباح قعزو إن حسبي نقوزو أمرحي إتا أسقاراي ناب هانيبال دويلو صباح سلزوخنا قعزنا حج نبرت كحيسكا نابتا ገንዘብ ዝሃብካዮም ቦታ ኣብኣ ትርከቡ ኢሉ ኣዘዞ ሃኒባል ንብረቱ ሒዙ ብምኻድ ኣብታ ዝተባህላ ቦታ ተረኸበ ሃኒባል እቲ መንገዲ ፈልጦ ስለ ዘይነበረ ንበይኑ ጥራይ ዝኸይድ መሲልዎ ብውሽጡ ፍርሓት ክስምዕ ጀመረ እንተኾነ ግን ከምዝኾም እሰግሩ ብዙሓት ሰባት ስለ ዝነበሩ ንዕኦም ምስ ረኣዮም ውሽጡ ደስታ ተሰምዖ እቲ ደልዳላይ ምስ ካልኣዩ ስለ ዝነበረ ኣብ ሓደ ሆቴል ኣእትዮም ድራራ ድረርዎም ብድሕሪ እዚ ኣብ ጉዕዞም ክገብርዎ ዘለዎ ኣካይዳ ኩሉ ሓቢሮም ከባብ ሰዓት 9 ናይ ምሸት ጉዕዞኦም ኣሃዲሎም ጀመሩ መንገዲ ጉዕዞኦም ኣዝዩ ነዊሕ ስለ ዝነበረ ብዙሓት ደቂ ኣንስትዮ ብድኻም ተሰነፎም ነገር ግን እንዳዕረፉ ማይ እናስተዩ ተስፋ እናሃቡ ከምኡውን ኣዝየን ዝተኽኣላ እናተሰከሙ ጉዕዞኦም ቀጸሉ ዓቐብን ቁልቁልን ዝመልኦ ስንጩሮታት ነቲ እንስሳ ዘገዳምን ኣራዊትን ዝነብሩ ወንበር سبك حلفو زيد فر بأقراب استشفني چاكا برخا ويلكا سمعكا زيبلكا نايتفطرو بريخن عميقون أشاق مريوت سجيروم نيتيوبيا بسلام أتو تاش عاي كفال يقتل